ዝኸበረ ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎሚ ዓርቢ 26 ሚያዝያ 2024 ፈነወና ከም ወትሩ ብዜና ክጀምር እዩ። ሬድዮ ኤረና፣ ናጻ ድምጺ ኤርትራውያን። ኣብ 1991 ደው ዝበለ ኩዕታ ነዳዲ ሶማል ዳግም ይበራበር። ኣብ ግብጺ 16 ደቂ ኣንስትዮ ተኣሲረን። ካፍ ሞሮካዊት ክለብ ሬናሰንስ በርካነ ኣብ ልዕሊ ኣኣንጋዲት ጋንታ USMA ናይ ኣልጀርያ 3 ብ0 ክትዕወት ወሲኑ። ዕለታዊ ዜና። ኣብ 1991 ደው ዝበለ ኩዕታ ነዳዲ ሶማል ዳግም ይበራበር። ብመሰረት ካብ ሶማል ዝተረኽበ ሓበሬታ፣ ቱርኪ ካብ ዝመጽእ ዓመተ 2025 ጀሚራ ኣብ ሰፊሕ ገማግም ባሕሪ እታ ሃገር ነዳዲ ምኹዓት ክትጀምር እያ። ኩባንያታት ሸቭሮን፣ ኢኒ፣ ኤክሶን ሞቢልን ሸልን ዝርከብዎም ዓለም ለኻውያን ኩባንያታት ነዳዲ ኣብ 1950ታት ኣብ ሶማል ዳህሳስ ጀሚሮም እኳ እንተነበሩ፣ ኣብ መጀመርታ 1991 እታ ሃገር ናብ ኲናት ሓድሕድ ምስ ተሸመመት ግን ደው ከም ዘበሉ ይፍለጥ። ዋና ዳይሬክተር ሚኒስትሪ ነዳድን ማዕድንን ሶማል መሓመድ ሃሺ ዓብዲ ዓረብ ምስ ማዕከን ዜና ቢቢሲ ሶማል ኣብ ዝገበሮ ቃለ መጠይቕ እዩ ነዚ ገሊጹ። እቲ ኩዕታ ነዳዲ ኣብ ኣውራጃታት ባራዌን ሆቤን ከም ዝካየድ ዝገለጸ ሚኒስትሪ ማዕድን ሶማል፣ ባራዌ ካብ መቓድሾ ንደቡብ ኣስታት 200 ኪሎ ሜተር ርሒቓ ትርከብ ኮይና፣ ሆቤ ድማ ኣስታት 500 ኪሎ ሜተር ንሰሜናዊ ምብራቕ ትርከብ። ፕሬዚደንት ሶማልያ ሓሰን ሸኽ ማሕሙድ፣ እታ ሃገር ንኣህጉራውያን ኩባንያታት ንንግዲ ክፍቲ ምዃና ኣዊጁ ነይሩ። ሶማል ኣብ ወርሒ ለካቲት ናይዚ ዓመት እዚ ጸጥታ ገማግም ባሕሪ ንምውሓስ ዝዓለመ ስምምዕ ምስ ቱርኪ ከም ዝተፈራረመት ይዝከር። ኣብቲ ግዜ ቀዳማይ ሚኒስተር ሶማል ሃምዛ ዓብዲ ባረ፣ ሶማል ኣብ ኣህጉራዊ መድረኽ መሻርኽቲ፣ ፈታውን ሓውን ክህልዋ እዩ ድሕሪ ምባል፣ ነቲ ምስ ቱርኪ ዝተገብረ ናይ ምክልኻልን ቁጠባን ስምምዕ ቤት ምኽሪ ሚኒስተራት ድሕሪ ምጽዳቑ ታሪኻዊ መዓልቲ ክብል ገሊጹ ነይሩ። ብመሰረት እቲ ናይ ሽዑ መግለጺ፣ ቱርኪ ንሓይሊ ባሕሪ ሶማል ስልጠናን መሳርሒታትን ክትህብ፣ ከም ተወሳኺ ድማ ነቲ ማያዊ ግዝኣት ሶማል ካብ ከም ግብረ ሽበራ፣ ቅርሰና ባሕሪ፣ ከምኡውን ምትእትታው ወጻእተኛታት ዝኣመሰሉ ስግኣታት ክትከላኸለላ ተሰማሚዐን ነይረን። እቲ ንመጀመርያ ግዜ ብ8 ለካቲት ብሚኒስተራት ምክልኻል ክልቲኤን ሃገራት ዝተኸተመ ስምምዕ፣ ን10 ዓመት ኣብ ግብሪ ክውዕል ምዃኑ ሰብ መዚ ሶማል ገሊጾም። በዚ ተበጺሑ ዘሎ ስምምዕ መሰረት፣ ቱርኪ ንሶማል ጸጥታውን ልምዓታውን ደገፍ ክትህባ እንከላ፣ ኣምሳያ ናይዚ ድማ ጽልዋኣ ኣብ ኣፍሪቃ ንምስፋሕ ዝሕግዝ እዩ ይብል መሓመድ ዝተባህለ ኣብ ሞቓድሾ ዝርከብ ምርምራዊ መጽናዕቲ ዘካይድ ትካል ራድፒስ ዝመርሕ ተንታኒ ፖለቲካ። ኣብ ግብጺ 16 ደቂ ኣንስትዮ ኣብተን ብኲናት ዝዓነዋ ሱዳንን ጋዛን ዘለዋ ደቂ ኣንስትዮ ንምድጋፍ ሰላማዊ ሰልፊ ኣብ ዘካይዳሉ ዝነበራ እዋን ብሓይልታት ጸጥታ ተቐይደን። እተን ጋዜጠኛታት፣ ተጣበቕቲ ሰብኣዊ መሰላትን ደለይቲ ፍትሕን ዝርከበአን ደቂ ኣንስትዮ ድምጸን ኣብ ዘስምዓሉ ዝነበራ እዋን ብሓይልታት ጸጥታ ግብጺ ከም ዝተበተና ናይ ዓይኒ መሰኻክር ንኣራብ ኒውስ ሓቢሮም። ተጣባቒ ሰብኣዊ መሰላት ካልድ ዓሊ ኣብ ናይ ፌስቡክ ገጹ ከም ዝጸሓፎ፣ ክሳብ ሕጂ ክልተ ደቂ ተባዕትዮ ዝርከብዎም ናይ 18 ኣስማት ዝርዝር ተኣኪቡ ኣሎ። ንሱ ብተወሳኺ፣ ሓይልታት ፖሊስ ነቶም ሰልፈኛታት ብሓይሊ ክበታትኑን ክሃርሙን ዘርኢ ተንቀሳቓሲ ስእልታት ኣብ ማሕበራዊ መራኸቢታት ከም ዝተዘርግሐ ገሊጹ። እዚ ከምዚ ኢሉ እንከሎ፣ ብጀነራል መሓመድ ሓምዳን ዶጋሎ ዝምራሕ ፈጣን ሓይልታት ኣብ ዝሓለፈ ዓመት ልዕሊ 160 ደቂ ኣንስትዮ ከም ዝጨወየ ሓድሽ ጸብጻብ ሕቡራት ሃገራት ገሊጹ። ብዛዕባ ምስ ግጭት ዝተኣሳሰር ዓመጽ ዝምልከት ጸብጻብ ካብ ጥሪ ክሳብ ታሕሳስ 2023 ዝሽፍን ትማሊ ሰሉስ ናብ ባይቶ ጸጥታ ቀሪቡ። ውድብ ሕቡራት ሃገራት ብዛዕባ ምጭዋይ ልዕሊ 160 ኣዋልድን ኣብ ማእሰርቲ ዝርከባ ደቂ ኣንስትዮን ተኣማንነት ዘለዎ ሓበሬታ ከም ዝረኸበ እቲ ጸብጻብ ይገልጽ። ኣብ ካርቱም ዝተጨውያ ደቂ ኣንስትዮ ኣብ ድሕሪት ናይ ጽዕነት መካይን ብሰንሰለት ተኣሲረን ናብ ካልእ ከባቢታት፣ ብፍላይ ድማ ናብ ዳርፉር ከም ዝተሰጋገራ፣ ንገሊኣተን ኣብ ምንዝርና ወይ ግዱድ መርዓ ንክዋፈራ ከም ዝተገብረ እውን ኣብሪሁ። ኮንፈደረሽን ኩዕሶ እግሪ ኣፍሪቃ ካፍ፣ ሞሮካዊት ክለብ ሬናሳንስ በርካነ ኣብ ልዕሊ ኣኣንጋዲት ጋንታ USMA ናይ ኣልጀርያ 3 ብ0 ክትዕወት ወሲኑ። ብሰንበት ኣብ መንጎ ሞሮካዊት ክለብ በርካንን ኣልጀርያዊት ክለብ USMን ክሳለጥ ተመዲቡ ዝነበረ ቀዳማይ እግሪ ጸወታ ኩዕሶ እግሪ ፍርቂ ፍጻሜን ዋንጫ ኮንፌደሬሽን ኩዕሶ እግሪ ኣፍሪቃ ክልቲኤን ጋንታታት ብማልያ ክቃደዋ ብዘይምኽኣለን ተቋሪጹ ነይሩ። ነዚ ተኸቲሉ ሞሮካዊት ክለብ ሬናሳንስ በርካነ ኣብ ቀዳማይ እግሪ ፍርቂ ፍጻሜ ዋንጫ ኮንፌደሬሽን ኣፍሪቃ ኣብ ልዕሊ ኣኣንጋዲት ጋንታ USMA ናይ ኣልጀርያ 3-0 ክትዕወት ካፍ ወሲኑላ። ኮንፌደሬሽን ኩዕሶ እግሪ ኣፍሪቃ ትማሊ ሓሙስ ኣብ ዝሃቦ መግለጺ፣ ሰንበት ኣብ ሞሮኮ ዝካየድ ካልኣይ እግሪ ከምቲ ዝተመደበሉ ክቕጽል ምዃኑ ገሊጹ። ካፍ ብተወሳኺ ተኸላኻሊት ሻምፒዮን ዝኾነት USMA ተወሳኺ እገዳ ከም ዝግበረላ ሓቢሩ። ማልያ ክለብ በርካን ካርታ ሃገረ ሞሮኮ ዝሓዘለ ብምዃኑን ኣብቲ ካርታ ድማ ኣከራኻሪ መሬት ምዕራባዊ ሳህራ ኣትዩ ብምህላው፣ እታ ጋንታ ግጥማታ ንምክያድ ኣብ ኣልጀርያ ኣብ ዝበጽሓትሉ፣ ማልያታት ብሰራሕተኛታት ጉምሩክ ዘይሕጋዊ ተባሂሉ ዝተሃገረ ክኸውን እንከሎ፣ ኮንፌደሬሽን ኩዕሶ እግሪ ኣፍሪቃ ወይ ድማ ካፍ እቲ ማልያ ሕጋዊ ምዃኑን ኣልጀርያ ከኣ ነቲ ማልያታት ንክለብ በርካን ከተረክባ ንዝሃቦ ውሳኔ ብኣልጀርያ ተቐባልነት ኣይረኸበን። ኮንፌደሬሽን ኩዕሶ እግሪ ኣልጀርያ ሃገሩ ንምዕራብ ሳህራ ከም ኣካል ሞሮኮ ከም ዘይትርእያን ሕቡራት ሃገራት እውን እንተኾነ ከም ሕጋዊ ግዝኣት ሞሮኮ ከም ዘይቆጽራን ብምሕባር፣ እቲ ማልያ ምስ መርገጺ ሃገሩ ስለ ዝጻባእ ክለብ በርካን ለቢሳቶ ክትጻወት ከም ዘየፍቅድ ኣስሚሩሉ። ኣልጀርያን ሞሮኮን ብሰንኪ ምዕራብ ሳህራ ንሓያሎ ዓመታት ዝኸደ ዘይምቅዳው ዝጸንሐን ክኾና ከለዋ፣ ሞሮኮ ንምዕራብ ሳህራ ከም ሉዓላዊት ግዝኣታ ክትሪኣ ከላ፣ ኣልጀርያ ድማ ንናጽነት ምዕራብ ሳህራ ንዝቃለስ ምንቅስቓስ ፖሊሳርዮ ትድግፍ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ።